كيسرحي كيزعر كيرخم كيفحتري كيتقالسي كيمكته حال يلن زتعوت سلازن سرح نسرح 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 سرح كبرتي بدهوتاتنا يا ديتات عبد الجي انتي تبلي نعنا انتم حركابتي زياده انا ونابزي نزي انترفيو قبره خلقو كزاره بلوز دلي نال بعد نسخون تريو تخوني اخمر هاوي تابت ويسترن وولد ابزي معرابة وعالم فلاي نعنا ولا بعنا ونزل لي حكا حايشة معرابة وعالم مثل مسمى سحط رايكونا ترى انا يا ابو انها سسي كخييدي الرمالتي زخا التي سيستم بحفش انا تاد كم ديفولت ابو نادن جيري وزدا جيتي دارغا تي زخوانا نغاز كم زتبليا زلخي زي مردد كغاتم كلوتي ودي زخسرو بزح نغرات كويني زغاتم فلاي دوك زفت تخين جي تي ابزجت نتوم د حركه بتي تعبره السب كردو زي كال فلاي صبو حدار زلو كيردو يخليز نغرات زي تاغوال نسيتي كتفلن تدليا منت ود تصلو انت خينا ببزح نتكت غوتو خم تخيل سب زح يستولالوني مغنياتو بتي سيستمات زور لابز مرابا وعالم نتاغوال نسيتي اوتوماتيكلي ሐላፍነትና ይደቀ ዘባ መብዛዕትክ ዘደቀ ምስትዮ ዘቅርቦት አለባ ደማ ተመንግስቲ ቀልጢፊ ዝቀበሎ ዝኻን ብዙ ሶሻል ኤክስፐሪመንት የም ዝብሎ ዝገብሩሉ ናብነት ነ አብ ፓብሊክ ንጓል ከተፈራረ ገለ መለን ተርፈቲንካ ክንድምንታይ ሰብመት ዩነት ወዲ ከሃርሞን ገለን ገለን ይፍትን ጓል ንሓደ ንሓደ ወዲ አብ ፓብሊክ ቡኛ ጌራ እንደር አብሳተ ግን መብዛዕት ሰብ ይስሓ ፖሊስ ደውሉን ይያለን ክሳብ ክንደይ زنبوع زخوني أكايدا خمزولوغن كلير لياري هكازي مغنياتو قوال حريمات تودي بوليس ونسحكو كم تزدل ريسپونس هايبونيوم اتبهاب ليكون كم تزدل لي أكشن هايقبرنيو سو نزيز بس بخامي تقلتيو مغنياتو زي زر رابولو عرستو غيني سمعاني إيا أبزي حجي قالو نهما بغاربا دفلتهم جورجو أودات بزوح بحدارهم بتحاسيو قالو بزوحات كمي مالات تحاسيو in what regard naabnet ndeqom kriu deqlu sle tefalalaha baqa ndab deqom tefeliom deqom kriu kndey kertetiblu allo benzaru nawdat ka akhomu degebullo natqol aytiqam ansnay bahaqi ndher kali itref ndekha abnet kitkon terhil tedeli khasi kaft hada waladi sab tu hada waladi de tahararam ka sgab ze konena aqol ahad god sgab ze kone ወሉት ካወላዲዮ ምፍላይከም ወገርካሰብ ምቅጻ ትንሓ መቅሰብ ድገብሮ አክሽን አዚው ሕማሰብዩ ከም ወገበር ትኸል ናይ ወላዱ ፍቅር ደርዶም ክናቱ ምሰብ ኣነ ምሳሓተ ተባይሳ ቦዴ ተኾንካ ወላዲ ቀጻካ ይከልኒ ብኣኻ ፐርሰናል ቀጻካ ኸል ተወላድ ግን ማዕረኸም ትናዓይ ድቀርበኒ ንኣኻ ቀርበካዩ ንወላድካ ተፍቅር ተኾንካ ነጥቆልዓ ካብ ስድሩ ክትፈልይ ወይ ነጥቆልዓ ከማን ከም ምክንያት ተጠቂምካ ብኡ ክተብል ናይ ሕማ ሰብ ድገብሮ ኣክሽን እዩ ነዚ ድገብር ሰብን ኣዝዩ ካብቲ ዝገብርዎ ክመሃሩ ይላቦ ቆልዓ ክልቲኡ ስድሪኡ ሪኡ ፍቅሩ ረኪቡ ክዓብልቲ ትበለፀ ነግድን እዩ ክልቲኡ ወላዲ ደድልዮ ስጋብቲ ቆልዓ ኣብ ሓደጋ ዘይሃለዎ ሲ ንክልቲኡ ወላዲ እንዳርኣይ ክዓቢ ይምነይ ገነቶም ደቀንስዮ ብዙሕ ጊዜ ድሪኦ ኣሎ ኣብ ደቀንስዮ በዝሕ ባዓስ ምስ መፀ ውላዶም ከይርኡ ድክልኡ ናይ ዊኬንድ ጥራሓ ቦታት ኮይኖም ዝሰርፉ ብዙሓት ኣለዉ ሕጂ ነዚ ብጣዕሚ በዚ ኮናን በዚኣታ ድሓማቅ ትጓልል ከምኡ ከምትገብር ክረድኦም ፈቱ ዝኾነ ይኹን ነቲ ውላድና ፍቅሪ ኢና ክንምህሮ ንኽእል ጥቡቅ ትምህርቲ ኢና ክንምህሮ ንኽእል እምበር ከምሳት ክንምህሮ ኣይንኽእልን ኢና ሕጂ ንኣብነት ኣነ ወደይ ብሓንሳ ይኮንኩም ሰወዲ ኣቦ ወደይ ነድዕብዮን ወደይ እዚ ፐርፌክት ሂወት ሰብ ከምደይብሉ ንክፈልጥ ኢለየ ኩልና ናትና መሰናኽል ጌርና ኢና ሓሊፍና ሽሕ ኳ ቀሊል ተደይ ኮነ ተደይ ነበረ ንክልቴና ገፅሪኡ እዩ ደዓቢ ናባይ መፅእ ምሳይ ቅኒ ምስኡ ነቨር ኤቨር ናቱ ሕማቅ መኺረ ይፈልጥኒ ብጭራሽ ጽቡቕ ንኽምሃር ወላ ሕጂን ኣብኡ ካል ሓዳር ኣለዎ ገለ ጽቡቕ ናይ ደቁ ናይ ኣሕዋቱ ገለ እንዳዕለልና ኢና ነብር ምክንያቱ ናቱ እዮም ከንቲትካ ተውፅኦም ኣይኮኑኖ ኣሕዋት እዮም ኣቦ እዩ ኣድለ እዩ ሕጂ ኩላሕና
ولا قدامي نغا ندحر تسكيدو خافي واتكاسي نمتى هذا يتسقم سمتى خمس وقت باسكنك ابزلك ما قد تقدف كل نغر غديفكا سخا صبوت حلو خلاها بورد خا صبو خلو خلو دك خا صبو خلو خلو صبو نغر يقات مكا سلازي نجا دقنا خمسارخ نتقملو ميبلنان بحديتي excellent انا وانا با وسخ قبلالا مرحبيت بتعم صبو يركن دخ جاليسكيو مجمريا ወላኳ ዝያራ እንደ ክንስየዚያ እትውላት ካብ ከርስኺ ውጻ ትሽዓተ ወርሒ ተሰከሚዮ ሰለስተ ወርሒ መልመልዮ ኩሉ ሓቂ እዚ እቲ ኣቦግን ወላኳ ከማሃ ወልዶን ተዘይካለ ዘረናትዩ ውላድናትዩ ክሳብ ዝኾነ ካብ ድኽ ስለ ዝወፀ ናትክ ፕሮፐርቲ ወይ ናትክ ንብረት ኣይኮነን ትቐልዓ ኣብዚኣ ንፁር ክኾን ክኽእል ኣለዎ ነቲ ወዲ ነቲ ሰብኣይ ኮይ ነቲ ወዲ ክንዲ ዝፀላዓ ክፅል እዮ እቲ ቆልዓ ግን ኣይፀልኦን እዩ ሲ ሓንቲ ስቶሪ ክነግረኩም እየ ዚያ ሓደ ሰብ ዘዕለለኒ እዩ ሓንቲ ሲ ካብ ሓደ ወዲ ወሊዳ ብጣዕሚ ዘይግደስ ወዲ እዩ ፅቡቕ ኣይኮነንቲ ወዲ ማለት እዩ ከም ሰማዕኮት ስቶሪ እንደን ንኤሮጳ መፅያ ሳብ ዝትነብር ነይራ ሕጂ እታ ቆልዓ ዝተወለደት ነቦኣ ብጀካ ሕማቕናቱ ሕማቕ ከዓ ብትክክል ከም ሰማዕኮ ደዊሉ ይፈልጥ ኣኽባሮም ድሃያ ኣይፈልጥን እዩ ብሓፈሻ ድማ እታ ኣደ እውን ብዙሕ ስለ ዝበደላ ብዛዕባኡ ፅቡቕ ኣይዛረብን እያ ብፅቡቕ ሳ ይለዓልኒ ትወዲ እንጂ ጓል ኢኻ ወሊዱ እታ ጓልሲ ከባብለሰይ 78 ዓመት ምስ ገበረት ሓደ ግዜ ሲ ክልተ መሓዛኣ ነታ ኣዲኣ መፅአን እታ መሓዛኣ ሲ ብዛዕባ እቲ ኣቦዋ ነታ ቆልዓ ማለት እዩ ሕማቕ ትዛረብ ነራ ብዛዕባኡ ማለት እዩ ኣምፃ ኣቢላ ከ ፀፊዓ ገዲፋ እታ ኢሎም ኣይትፈልጦን እያ ነቦኣ ግን ኣብ ውሽጢ ኣለዎ ሶፍትዌር ኣቦኣ ኣቦኣ ምዃኑ ስለዝነግራ ርያቶ ይትፈልጥ ሰላሚላቶ ይትፈልጥ ተዛሪባቶ ይትፈልጥ ግን ኣብ ውሽጢ ኣለዋ ኣቦይ ዘብል መንፈስ ብጣዕሚ ኣገሪምዋ ነታ ኣዲኣ ወላ ነታ መሓዛ ማለት እዩ ዲኒ ምክንያት እውን ስለምንታይ ፀፊዕክኒ ተበልዋካ መልሲ እውን ክትነግር ኣይትኽእል ኒያ ነቦይ ፀሪፍክያ ክትብል ኣይትኽእል ኒያ ግን ሳምሃው ፅቡቅ ከምዘይተሰማዓ ግን ተረዲይዎ ማለት እዩ ተማሂረን ማለት እዩ ሶ ኣብዚኣ ክንሰማምዓላ ዝደሊ መጀመርያ ትቆልዓ ኣቦ ክፈቱ ክግደት ፑሽ ክንገብሮ ክንክእል ኣለና ምክንያቱ ኣብዚኣ ክልተ ነገራት ኣለዋ ወዲ እንድሕር ኮይኑትቆልዓ ውለ ወዲ እንድሕር ኮይኑ እንድሕር ብዛ ኣቦ 10 ግዜ ሕማቅ ትዛረብየ እንተለኸ ፅባሕ ንጎ እንታይ ዓይነት ሰብኣይ ክኸውን እዩ መን እዩ ናቱ ሮል ሞዴል ክኸውን እቲ ዝቀረበ ሮል ሞዴል ናቱ ወይ ከዓ ኣርኣያ ናቱ ኣቦ እዩ ኣቦካ ጨካኒ ክፉ እዩ ዘለለ እንተልከያ ደነቲ ቆልዓ ኢንዳይረክትሊ ሰብኣይ ከምኡ ዝኸውን እዩ ክትብል እዮ ዘለኸ ፅባሕ ንጎ ፅቡቅ ሰብኣይ ካ ክንፅበ ይብልና ጓል እንትሕሪ ኮይና እታ ቆልዓ ኢትስ ኢቨን ወርስ ምክንያቱ እታ ጓል ክትዓቢ ከላ ጠቕላላ ፅልዓት ናይ ደቂ ተባዕትዮ ከም ትገብር ኢካ ፕሮግራም ትገብራ ዘለካ ሓንቲ ጓል ነቦኣ እና ፀልአት ዝዓበየት ነቦኣ ብሕማቅ ጥራይ ትዝክሮ ኣብ ሪሌሽንሽፕ ብዙሕ ግዜ ኣብ ሪሰርች ዝተረየ ማለት እዩ ምስ ኣቦኣ ፀገም ከም ዝነበራ እናተነግራ ካብ ሓሊፉን ኣቦኣ ቪርቹዋሊ ሕማቅ ዝበድላ ዝነበረ እንተኮይኑ ኣብ ሪሌሽንሽፕ ብድሆታት የጋጥማ እዩ ምክንያቱ ብከመይ ትሪትት ክትከውን ከም ዘለዋ ሰብኣያ ወይ ቲ ፓርትነርናታ ብከመይ እዩ ትሪት ክገብራ ዘለዎ ንክትፈልጥ የሸግራ እዩ ኣንለስ ምናልባት ንሳ ስማርት ኮይና ነፍሳ ኤጁኬት ጎይራ ኪኑ ሓሊፋ እንተዘይከዳ መብዛሕትን ደቂ ኣንስትዮ ኣብ ከይበፅሓ ግን መሰናክል ክኾነ ንኽእል እዩ ስለዚ ተናደታት ነቲ ቦ ክንዲ ምንታይ ነቲ ወሊድ ክናሉ ዘለኸን ሰብ ትፀልኦ እቲ ቆልዓ ግን ኩሉ ግዜ ኣቦ ብሕማቅ ይኹን ፅቡቅ ክፀልዎ ምዃኑ ምፍላጥ የድሊ ኩሉ ግዜ ኣነ ብዙሕ ግዜ ኣብ ዘቅርባ ኣብነት ኣላ ሓንቲ ናይ ባራክ ኦባማ ኣቦ ንዩኒቨርሲቲ ስኮለርሽፕ ንሃዋይ ምስ ከደ ነድዩ ረኪብዋ ኣብቲ ግዜ እቲ ኣብ ለሰይ ስሳታት ድዩ ኣይደኖ ሓምሳታት ኣይደኖ ኣይኮነን ወዲ ፀሊም ካብ ጓል ክወልድ ሲ ፀሊሙን ወዲ ፀለምቲ ፀዓዱን ከዓ ብሓደ ንክቀርቡ ሽግር ኣብ ዝነበረሉ ግዜ ኣብ ድዩ ክሳብ ክንደይ መወደረን እያ ነራ ምስ ኣቦኡ ተራኪባ ጠኒሳ ካቡ ማለት እዩ ኣቦብሓጉካ ሬሲስት እዩ ነይሩ ሳምሓ እቲ ባዮግራፍ ናቱ ከም ዝረክቦ እታ ድዩ ግን ኤክስትሪምሊ መወደረን እያ ነራ ክገርመክቲ ክሳብ ክንደይ ዝፈትዋነታ ካብታ እቲ በታ ኦባማ ዝበላ ማለት እዩ ሽዑ ክልተ ዓመት ጠኒሳ ከላ ገለስ ኣቦ ስማርት እዩ ነይሩ ካብ ሃዋይ ዩኒቨርሲቲ ኦልሬዲ ስኮለርሽፕ ንረኪቡኒ ኮሎምቢያ ድዩ ገለመለ ንውሽጢ ኣሜሪካ ከይዱ ማለት እዩ ቡክ ከይዱካ ድሃያ ይገበረ
ንሓፂር ግዜ ኢማጅን ካብ ፀሊም ወሊዳ ክንደይ ተነፅሎን ፀቕጢን ኣብ ሕብረተሰብ ኣጋጢሞዋ ከብግዕ ከይዱ ካደ ሃያ ይገበረ ርስ ቶታል ፎርጌት ገይርዋ ከም ሲንግል ማም ኮይና ኣብቲ ግዜ እቲ ፀሊም ቆልዓ ክጥዕ ብኸላ ንኦባማ ግን ኩሉ ግዜ ኣቡ ካብ ሃብታማት ስድራ ጥሪት ናቶም መወዳእታ ዘይብሉ ኩሉ ነገር ሲ ሃብታማት ምዃኖም እያ ትነግሮ ነይራ ኣብ ሃዋይካ ፀሊም ኣይነበረን ሰብ ፀሊም እውን ኣይፈልጥን እዩ ነይሩ ብራክ ኦባማ ክዓቢ ከሎ ሰው ወዲ 17 ምስ ኮነ ሃገፍገፍ ናበል ኣፍሪቃ ምስከደ ጥሪት የለ ወላ ሃብቲ ናይ ኣቦ ክርኢ ኢሉ ምስከደ ጥራይ ጎልጎል ፀኒሕዎ ማለት እዩ ንኦባማ ግን ኮሎ ገና ፕሮግራም ገይራቶ ፀለምቲ ንክፈቱ ከምዝኽእል ምክንያቱ ሶማጭ ፅቡቅ ብዛዕባ ፀለምቲ ስለዝነገረቶ ከመይ ገይረ ክሊ ዕድመ ይበፅሕ ንኣሜሪካ ክኸይድ ሞ ምስ ፀለምቲ ንክነብር ሱ ጥራይ ዕላሙ ነይሩ ሱ ኢማጅን ኣደ ክሳብ ክንደይ ፖዘቲቭሊ ፕሮግራም ክትገብሮ ትኽእል ማለት እዩ ብጣዕሚ ወላቲ ሪያሊቲ ምስ ኣጋጠመ ድሓር እንታይ ኮይኑ ኣይተፀልወን ሰምሓው ወላቲ ሪያሊቲ ከምቲ ዝደልዮ ኮይኑ ምፀንሖ ግን ስቲል ኣብ ከሎ እቲ ፖዘቲቭ ኢመጅ ናይቡ ከይረኣዮ ነቡስ ድሪምስ ፍሮም ማይ ፋደር ትብል መፅሓፍ ፅሒፉ ኢማጅን ክንምንታይ ብዛዕባ ኣቡ ፕሮግራም ገይራቶ ነራ ድዩ ሰብ ቢግሻ ንዓ ዓብ ክብሪ ዝግባእ ኣደ ከምዚ ዓይነት ኣዴታት ክህልዋና ሕመቕ ናይ ኣቦ ከይነገራ ፅቡቅ ናይ ኣቦ ምክንያቱ ትቆልዓ ኣቦ እንታይ ክኸውን ከምዝኽእል ኣርኣያ እናፈለጠ ክኸይድ ነዊሕ ተዛሪበ ኣለኹ ንዓ ክክበክ ዝግባእኒ ቢካዝ ኣይ ኣም ቨሪ ፓሽነት ብዛዕባ እቶም ቆልዑ ክዛረብ ከለኹ ናይ ሃቭ ቨሪ ቨሪ ሎንግ ኤክስፔሪንስ ኣብዚ ዓውዲ እዚ ማለት እዩ ምናልባት ትውስኽላ ኣብዚ ኣርእስቲ እንተለስውን ምርሃብ እዩ ኣለኒ ሓንቲ ዝሓለፈ ግዜ ወደይ ዝበለኒ ድዩ ሕጂ ብዙሕ ነገር ኣለዎ ካብ ደቅኻ ትመሃሮ ደይርደአካ ብዙሕ ነገር ኢና ብሓንሳብ ትመሃር ሕጂ እንታይ ብለኒ ሓደ ወዲ ኣለዎ ምስ ዓርኩ ፃዕዳ እዩ ኣቦኡ የለን ኣብ ሂወቱ የለን ኣድዩ ኣይተራኸቦን እዮም ምሰብኡ ሕጂ ብገለ ሰብኣይ ሶም ትወዲ ፀባዩ ከም ገለ ሂወቱ ቆልዓ ተሓደ ማለት እዩ ወደይን ኣዕሩኽቱን ኮይኖም ሓቁ እንዲ ዳ ኣቦካ ገዲፉካ ክከይድ ከምዚ ዓይነት ጠባይ ሒዝካ ኢልዎ ኢሎም ከም ኢልናዮ ይድብለኒ ሕጂ ገዛ መፅስ ነቲ ኩ ከምዚ ኢልናስ በክዩ ንምንታይ ከምዚ ኢልኩምዎ ብሎ ሓቁ ከምዚ ጠባይ ሒዙ ዳ ሓቡ ገዲፍዎ ከይድ ሕጂ ንሕና ንርስዖ ኣብቶም ቶም ቆልዑት ዓይኒ ኣብቲ ውላዱን ናተይ ጌጋ ኣባዩ ኣነ ገለሰ ዝገበርኩ ይኸይዱ ኢሎም ከም ዳሓስቡ ቶም ቆልዑት ንርስዖም ኢና ናሕና እቲ ኣቦ ወይ ኣዳ ኣብቲ ሂወቶም ዘይምህላው ሲ ናቶም ጌጋ ኮይኖም ድሪእዎስ ብዙሓት ኣለዉ ጅስካብኡ ሕልፍ ኢልናሲ ካባናሲ እቲ ቆልዓ እንታይ ይሓስብ ሓሲብናስ ከምዚ እዮም እቶም ኣዕርክቱ ከምዚ እዮም ፀርፍዎም ማለት እዩ ኖ ኣነስ ከብደ ይሓይምርከም ምስ በለኒ ንምንታይ ከምኡ ኢልካዮ ሓቀይ እንዲ ከምዚ ኣቦኡ ደ የለ ደለብሉ ኮፋ ቢላ ዛሪብዮ ንወዴ ግን እሳያታ ሪያሊቲ ኣብ መሓዝቶም ይኹን በይኖም ክኾኑ ከለዉ ናቶም ጌጋ ከም ድኾነ ድነግሮም እቶም ቆልዑት ሓደገኛታት እዮም ኣብ ከምሳት መላሓሰብ ነዊሕ እዩ ስክፍታ የብሎምን ሕነቶምሩታል እዮም ስለቲ ውላድ ስለቲ ቆልዓ ናሕና ጠባይና ሕርቃድና ብዙሕ ኣለኮ ጓሂ ኩሉ ሰብ ደለዎ ግን ኩሉ ግተዓቢና ስንስለ ውላድና እታ ከምኣ ሪሌሽንሽፕ ነቲ ናቶም ኮንፊደንስ ንክብል ትከኣል ተኮይኑስ ክንከፍተሎም ይግባኣና Thank you. This is very, very, very important. ምክንያቱ እቲ ሓዳራት ምፍራስ ምፍልላይ ባእሲ ንቡር እዩ ኣባና ይተጀመረን ኣባና እውን ኣይክውዳእን እዩ ክቅፅል እዩ ኣይ ሆፕ ውዳእ ኸውን ግን ሰማዓዊት ሪያሊቲ ከም ኣይኮነን ኣገዳሲ እዚኣ እንታይ ኢና ንብል ዘለና ካብ ኣጋጠመ ኣነ ምስ ኤክስዋይ ምስታ ሰበይተይ ዲ ወላ ንስኽ ምሰብኣይ ክዝነበረ ተወዲ እዩ ናይቲ ቆልዓ ግን ኣይተወደአን ሪመምበር ኦልዌይስ ዛት ናትካ ይተወዲ እምበር ናቱ ይተወደአን ስለዚ ነፍሲ ወካ ስጉምቲ ንገብሮ ነዚ ቆልዓ እዚ ብከመይ ክፀልዎ እዩ እንታይ ፅልዋ ክህልዎ እዩ ወዲ እንድሕሪ ኮይኑ ኣብ ገለ ዓመታት ምስ ኣቦ ክራኸብ ክኽእል ኣለዎ ምክንያቱ ናይ ኣቦ ኢንፍሉወንስ እንተዘየለ ብዝተካለ መጠን ምስ ወዳት ከነቅርቦ ክንክእል ኣለና ኣብዚኣ ትንክፍ ኣቢልና ክንሓልፍ ሓደ ወዲ ምስ ወዲኡ እንድሕሎ ምስ ወዳት ከም ዝግባእ እንድሕር ደይ ተቅርቦ ኮይንካ ኣብዚ ሕጂ እንታይ ይረአሎ ምናልባት ዓብይ ክንዱ ሪሰርች ዘንበብኮ የብለይን ግን ብዙሓት ወዳት ፆቶም ይቕይሩ ይረአ ወር ኢዝ ዚስ ካሚንግ ካበይ ይመፁ ኣሎ እዚ እንድሕሪ ኢልካ ቱ ማች ኔጋቲቪቲ ብዛዕባ ሰብኣይ ስለ ዝሰምዑ ነፍሶም ይፀልኡ ተርዲክንለኸ
ana sabay khon aydelni bimbal sotom yqiru. That's why abzi gize zi qadam nahna ana ksab lomi wedim gwalin yizello tabatahin anstayin ab america 77 bezhil laylomo ti gender si li 7 khoynello ti category saw malatiu. Yeah. And all is about ደቂ ተባዕትዮ ንነፍሶም ብከመይ ካቴጎራይዝ ክገብርዋ ይኽእሉ ኮንፊዥን ተፈጢሩ ዘሎ ማለት እዩ። ስለዚ እዚ ነገራት እዚ ኣቃሊልና ክንሪኦ የብልናን ጀስት ቢኮዝ ኣብ ኤሮፓ ስለዘለና ሲስተም ስለዘሎ ገለመለ ኤሮፓ ወይ ይኹን ኣሜሪካ ብዙሕ ፅቡቅ ነገር ኣለዎም። እቲ ሞራል ዘይምህላው፣ እቲ ሃይማኖታት ሓያል ሰረት ናይ ሃይማኖት ዘይምህላው ግን ኣብቲ ሶሳይቲ ፈጢርዎ ዘሎ ኮራፕሽን ብቐሊሉ ዝረአ ይኮነን። ኢማጅን ንሕና ምስቲ ኩሉ ድሕረትና ገለመለና ክትሪኦ ከለካ ቫልዩስ ናትና ንዖም ዘቕንኦም ብዙሕ እዩ ዘለና ክትፈልጡ። ኣነ ሕጂ ክሪኦ ከለኹ ሰብኣይን ሰበይትን ብሓደ ይኸዱ ደቆም ወላ ገለመለ ይከሎ በትናቶም ክዳን ናይ ሓበሻ ንኸድኖም ኣሎት ኦፍ ካልቸር ኤሮጳውያን ቱማሽ ንንኤው ስለዝኸዱ ክምለሱ እውን ኣይክእሉን እዮም። ኣብዚ ግዜ ዘለዎ ሃይማኖታቶም ኮምፕሊት ክቋፀሩ ኣይከኣሉን ኣለው፣ ባህልታቶም ክቋፀሩ ኣይከኣሉን። ኢንፋክት ናይ ስዊድን ካልቸር ክትብል ኣይትኽእል ኒኻ፣ ምክንያቱ ፍርቂ ናቲ ሆሊውድ ኣትይዎ እዩ። ኣሜሪካ እንተኸይድካ ከምኡ ቱማች ኮንፊዥን። ስለዚ እዚ ነገር እዚ ንዓናኻ ፀለምትካ ቀልጢፍና ተፀለውቲ ስለዝኾና ተጠንቂቕና ዘለና ክብርታት ባህልና ኣካይዳና ኩሉ ነገራትና ወላ ደቅና በቲ ናይ ፀዓዱ ኣተሓሳስባ ድሑራት ኮይኖም ይሰምዑና እቲ ድሕረት እቲ እውን ተመራፅነት ዘለዎ ግዜ ኣሎ። ምክንያቱ ቱማች ከምኣቶም ተኸይዶም ፅባሕ ንጎ ወድኻ ኣነ ገየ ንድሕሪኢልካ ሃዋር ዩ ጎይን ቱ ሪያክት ከመይ ከይልካኻ ግብረ መልሲ ክትገብር ነዚ ክንሓስበሎ ንክእል ኣለና። እንድሕሪ ቱማች ናይ ኣወዳት ፅሊ ትነግሩ ኣለኹ ኮይን ከማደ ትወዲ ፅባሕ ንጎ ምስ ዓበየ እንታይ ክብል ኢኸ ክንሓስበሉ ክንክእል ኣለና። ነድዩ ኣመና ተወፂዓ ኢሉ ዝሓስብ እንተሎ ደቂ ተባዕትዮ ወፃዕትዮም እዩ ክብል ክጅምር። ደቂ ተባዕትዮ ወፃዕቲ እንድሕሪ ኮይኖም ኣነ ከምዚኦም ወፃዒ ክኸውን ኣይደልን እየ ይክብል ባይ ዲፎልት። ስለዚ ብዛዕባ እዚ ኣነ ብዙሕ ክሓስብ ከለኹ ብዙሕ ንእጅ ንገብሮም ዘለና ከይሓሰብና ንገብሮም ኣለና። 10 ዓመት 20 ዓመት ምስ ከድና ግን ከሰንብደና ዝኽእል ውፅኢት ክመፅእ ዝኽእል ሽዑካ ክንቅይሮ ይንኽእልኒ ኢና። ስለዚ ምሳኺ መርሃዊት ከምኡ ክንብል ከለና ዝያዳ ተመክሮ ስለዘለኪ ሕንጓል ንሰይቲ ዝራኽዮ ክህሉ ስለዝኽእል ኢለ